እዋን ኣብ ሃገርና ዘሎ ሕግን ሕገ መንግስታዊ ስርዓት ምፅባእ ብፍላይ ድማ ናይ ብሄር ብሄረሰባትን ህዝብታትን ኢትዮጵያ ስርዓት ዝፃባእ ስራሕት እናተካየደ እዩ ዝርከብ። ህዝቢ ትግራይ ድማ ማዕርነት ህዝብታት ንምፍላጥ ንምክያድ ክኽበር ከም ዘለዎ ንምግባር ቅድሚ ሕዚ እውን ካብ ዝሓለፈ ዓመት ጀሚሩ ዝተፈላለዩ ሰላማዊ ሰልፍታት ክካየድ ፀኒሑ እዩ። በዚ መሰረት እውን ከም ተቐደም ኢልና ኣብ ጎደናታት ከተማ ኣላማጣ እናካየድናዮ እናርአናዮ ፀናሕና ህዝቢ ከተማ ኣላማጣ ነዚ ሕዚ ዘሎ ምንቅስቃስ ንምኩናን ሰላማዊ ሰልፊ እናካየደ እዩ ፀኒሑ ንፅሕና ኢና ፀኒሕና። ብተወሳኺ ብዋናነት ናይ ሎማዓንቲ ሰላማዊ ሰልፊ እንታይ እዩ? ብመሰረቱ ህዝቢ ትግራይ ምስ መሪሕ ውድብ ህወሓት ኮይኑ ሰላም፣ ልምዓት፣ ፍትሒ ኣብ ህዝብታት ኢትዮጵያ ኣብ ብሄር ብሄረሰባትን ህዝብታትን ኢትዮጵያ ክነግስ ካብ ዘለዎ ናይቲ መትከላዊ እምነትን ቃልስን ተበጊሱ ምስ ካልኦት ብሄር ብሄረሰባትን ህዝብታትን ኢትዮጵያ ብምትሕባር ሃገርና ካብ ዝነበረቶ ናይ ምቁቃል መንገዲ ሎሚ ከም ብኣፍሪካ ደረጃ እውን ክኑ ይኽእል ብዓለም ደረጃ እውን ናብ ትፍለጠሉ ደረጃ ከም ዘብፅሐ ዝፍለጥ እዩ። እዚ ናይ መላእ ብሄር ብሄረሰባትን ህዝብታትን ኢትዮጵያ ተሳትፎን መስዋዕትን ዝሓወሰ እዩ ማለት እዩ። ይኹን እምበር ግን ቅድሚ 43 ዓመታት ግን እቲ ፌደራላዊ ስርዓት ኣብ ሃገርና ብቃልሲ ህዝብታት ኢትዮጵያ ዝመፀ ግን ቁሩብ ናይ ምፅባእ ኩነታታት እናተርኣየ ዘሎ ብፍላይ ድማ ምስ ሓይልታት ትምክዕቲ ተዛሚዱ ምስ ሓይልታት ፀቢብነት ተዛሚዱ ማዕርነት ብሄር ብሄረሰባትን ክግሃዝ ሕገ መንግስታዊ ስርዓትን ክጣሓስ ኣብ ምግባር ዝርእዩ ዘለዉ ትርኦታት ቀለልቲ ምባል ኣይከኣልን። ኣብዚ ወቅት እዚ ዝተፈላለዩ ብሄር ብሄረሰባትን ህዝብታት ኢትዮጵያ ካብ ዝተፈላለዩ ካብ ናይ ባዕሎም መረበቶም ዝፈናቀለሉ ሰብ ዝመተሉ ከምኡ እውን ማሕበራዊ ግልጋሎታት ዝዕፀውሉ መንገድታት ዝዕፀውሉ ኩነታት እዩ ዝረአ ዘሎ ማለት እዩ። ነዚ ንምዕጋት ልክዕ ከምቲ ቀደሙ ዘካይዶ ብረታዊ ቃልሲ ማለት እዩ ህዝቢ ትግራይ በብእዋኑ ነቶም ዘለዉ ዝንባለታት እናርኣየ ምስ መሪሕ ውድብ ህወሓት ኮይኑ ነዞም ኩነታት እዚኦም መልክዕ ክሕዞ ከም ዘለዎም ናብ ቃልሲ ኣትዩ ሕዚ እውን ከም ቀደሙ ብዝተወደበ መልክዕ እዩ ተቃልሲ ዘካየድ ዘሎ ምባል ይከኣል። ናይዚ መግለፂ ዝኸውን እንታይ እዩ? ኣብ ዝሓለፈ ዓመት ኣብ 2010 ዓመተ ምህረት ብፍላይ ኣብ ወርሒ ሓምለ ከባብታት ነቲ ዘሎ ጥሕሰት ሕገ መንግስትን ጥሕሰት ፌደራላዊ ስርዓትን እውን ናብ ንውር ንምምፃእ ናብ ልክዑ ንምምፃእ ሰልፊ ኣካይዶ ከም ዝነበሩ ብመላእ ትግራይ ይፍለጥ እዩ። ሕዚ እውን ናይዚ መቐፀልታ ዝኸውን ሕገ መንግስትና ይከበር፣ ፌደራላዊ ስርዓትና ይከበር፣ ማዕርነት ብሄርን ብሄረሰባት ህዝብታትን ይከበረልና፣ ከምኡ እውን ፍትሒ ኣብ ኩሉ ይንገስ፣ ልምዓት እምበር ተፀባኣይ ዝኾነ ሕቶ መንነት የብልናን ዝብል እውን ህዝቢ ወረዳ ራያ ኣላማጣን ነባራይ ህዝቢ ከተማ ኣላማጣን እውን ካብ ብጋሓቱ ጀሚሩ ከምቲ ቀድምና ክነሪኦ ዝፀናሓና ማለት እዩ ሰልፊ እናካየድ ዝርከብ ዘሎ። ስለዚ ናይ ሰልፊ ዕላማ እውን ካብ ልምዓትና ካብ ናይ ልምዓት ኣጀንዳ ክውፅና ዝኽእል ኣተሓሳስባ ንኹንን ብዝብል ሓፈሻዊ መግለፂ ዘለዎ ግን ድማ ናይ ምድላው ምዕራፍ ወዲኡ እውን ናብ ተግባር ናይ ስራሕ ምዕራፍ ዝኣትወሉ ንምብሳር እውን ምዃኑ ዝገልፅ እዩ ማለት ይፋና እዋ ብዝተፈላለዩ ጭርሖታት ሒዞም እዮም ነበርቲ ከተማ ኣላማጣን ከባቢኣ መወፅኦም ዘለዉ ካብዚኣቶም እውን መግለፂ መንግስትና ብፅኑዕ ንድግፍ ዘኹርዕ እምበር ዘሕፍር ታሪክ የብልናን ንሰላም ብሄርን ብሄረሰባትን ህዝብታትን ንተሓባበር ዝተወደበን ዝተወደደን ዘርኣዊ መጥቃዕቲ ደው ይበል ዝብሉ ጭርሖታት ካብቶም ኣብዚ ከባቢ ዝረአናዮም ጭርሖታት መሪሕ ጭርሖታት እዮም ማለት እዩ። ነዚ ሕማቅ ተግባር ብፍላይ ድማ ማዕርነት ብሄርን ብሄረሰባትን ህዝብታትን ዝግህስ ኣካይዳ ንምኩናን ብፍላይ ኣብ ሓደ ዘርኢ ብሄር ተኮር ዝኾነ መጥቃዕቲ ንምኩናን ዝካየድ ዘሎ ሓደ ሰብ ጥፋኣተኛ እዩ ተባሂሉ ዝጥርጠር ተኮይኑ እውን ብሕጊ ዳይና ክዳነ ከም ዘለዎ እምበር ካልእ ኢዳእታውነት ናይ ካልኦት ከባብታት ኢዳእታውነት እውን ከምዘየድሊ እናሓበሩ እዮም ፀኒሖም ማለት እዩ ዮሃንስ። ብተወሳኺ ከምቲ ቅድም ክዝገለፅክዮ ፍትሒ ኣብ ኩሉ ይንገስ ዝብል ሓደ ጭርሑ እውን ርኢ ኣለኹ። ብተወሳኺ እውን ሕገ መንግስቲ ይከበር፣ ህዝቢ ትግራይ ንምስኳን ዝግበር ውዲት ኣይንቅበልን፣ ኢድኣታውነት ናይ ደገ ሓይልታት ጠጠው ይበል ዝብል መሪሕ ጭርሖታት ሒዙ እዩ ህዝቢ ካብ ብጋሕቱ ጀመር ሰልፊ ዘካየድ ዘሎ። ብፍላይ ድማ ኣብዚ ወቅት እዚ ብፍላይ ድማ ኣብዚ እዋን እዚ ፌደራል መንግስቲ ግዕዝኛ ንምቅላስ ብዝወሰዶ መትከላዊ ቆራፅነት እዚ ናይ ህዝቢ ትግራይ መትከል እዩ ናይቲ ውድብ ህወሓት ናይ መሪሕነት እውን መትከል እዩ። ስለዚ ነዚ መሰረት ብምግባር ዝወሰደም ዘሎ ስጉምታት ንንእድ ግን ድማ ዝውሰድ ዘሎ ስጉምቲ ፖለቲካዊ ትሕዝቶ ከይህልዎ ከጥንቀቅ ኣለዎ። እዚ እውን ከም ውድብን ከም መንግስትን መግለፂ ውፅኢሉ ነቲ መግለፂ ናይ ውድብን መንግስትን ብምድጋፍ እውን ናይ ልምዓት ሰልፊ ዝካየድ ዘሎ ንሕና ኣብዚ ክንእክል ሞ ፋና ካብዚ ካብ ከተማ ኣላማጣ ስታድዮም ኣላማጣ ዓይነቱ ብቐጥታ ፈንወ ንመሓለፎ ዘለና ማለት እዩ። ካብዚ ብምቕፃል ድማ ብቋንቋ ኣምሓርኛ ይበልጣል ገብረ እግዚኣብሔር እውን ኣስዕብ ኣቢሉ ድሕሪ ውሱናት ደቃይቕ እውን ናብ ተመልክትና ከብፅዕ ናብዚ ክነክል ምክታል ከምሳና ግበር ተመልክትና ሰናይ ግዜ።
ወንጀለኛታት ወንጀለኛታት